حفتي حساك ديخي بسميعتك تقلصي ويس سميعتك بحساك تقلصي كحسابك سميعتك عاوليلو نقرات بسميعتك تقلصي يومن كتفتحت يومن اندحر تفتني كافتا حول انجران تقربلو حوز مرتسان بمنتهي تفلي هو سبعة عاول عليه خز قبر وسحتاتن بدلن ازي يزنادد ነገር ግን ስሚዕትክ ዘሸንፈክ ሰብ ብምዃንኪ ስሕተትን በደልን ንኽትፈላልዩ ዓቕሚ የብልክን ስሕተትን በደልን ርሕቐቱ ልክዕ ከም ሰማይን ከም ምድርን እዩ ፈታዊኺ ኣብ ልዕሊኺ ክሰሓት ይኽእል እዩ እዚ እውን ልሙድን ንውርን እዩ ጸላእኺ ግን ኣብ ልዕሊኺ በደል ክፈጽም ይኽእል እዩ ስሕተት ካብ በደል ፈሊኺ ብዘይምፍላይኪ ግን ምስ ፈታዊኺ ዘበለ ኩሉ ብዓይኒ ጸላእ እናርኣኺ ፈታዊኺ እናጥፍኣኺ ፈታዊ እናተክእኺ ትኸዲ ኣብ ዙርያኺ ዘለዉ ሰባት ብፍቕርን ብባእስን ኩሎም ስለ እትበፅሕዮም ብነገረኛ ትፍለጥ እዩ ብተወሳኺ ስሚዕትክ ዘሸንፈክ ሰብ ብምዃንኪ ንድኽመትክን ሽንፈትክን ሓቀኛ ምኽንያት ኣብ ክንድምሃብ ብብኽያት ጌጋ ምኽንያት ብምሃብን ወይ እውን ጓል ከም ምዃንኪ ምስቲ ነገር ብምትሓዝን ትገልጽ እዮ ከምኡ እውን ስሚዕትክ ዘሸንፈክ ሰብ ብምዃንኪ እትውስንዮ ውሳነ ጊዜያውን ግግውን እዩ ብምዃኑ 10 ደቂቓ ሰኣን ምርጋዕን ክፍተትክን ክፍተት እቲ ሰብን ፈሊኺ ብዘይምርኣይክን ናይ ነዊሕ ግዜ ዋጋ ትኸፍሊ ኣነ ከም ሓውኪ ክመኽረኪ ዘሊ ግን ስሚዕትኪ ውሽጣዊ ቋንቋኺ እዩ ብቓላት ዘግለጽ ሓሳብኪ ድማ ምስ ሰባት እትረዳድእሉ ደጋዊ ቋንቋኺ እዩ ባዕልኺ ንባዕልኺ እትረዳድእሉ ቋንቋን ምስ ሰብ እትረዳድእሉ ቋንቋን በበይን ብምዃኑ ናይ ግሊ ቋንቋኺ ንደገ ክወፅእ የብሉን ናይ ውሽጢኺ ቋንቋ ንደገ ተጠቒምኪ ማለት ዘይግብኦ ጓዳ ልብኺ ንሰብ ኣጋሊጽካ ኣለኺ ማለት እዩ ንደትክን ሓጎስክን ንዝምልከቶ ጥራሕ ክግለጽ ኣለዎ ንደትኪ ብስሓቕ ንዝቕበለኪ ፈታዊኺ ሓጎስኪ ነዘይምልከቶ ግርፃን ክስካዕ ዝረአ ክኸውን የብሉን ኣብ ገጽኪ ከምኡ ዝንበብ እንተኾይኑ ካብ ተገዛእነት ስሚዕትካ ይወፃኽን ማለት እዩ ስለዚ ስሚዕትኪ ንምግዛእ ብዙሕ ርድኢትን ልምምድን የድልየኪ እዩ ቶሎ ካብ ምንጋር ቶሎ ካብ ምውሳን ነገራት ንምርዳእ ብዙሕ ግዜ ክትወስድ ይግባእ ሓደ ቃል ቅድሚ ምንጋርኪ ናይቲ ቃል ዘምፅኦ ሳዕቤን ክትርኢ ይግባእ ስሚዕትኪ ኣብ ዝደፋፍአኪ ግዜ ንውሽጢኺ ብሓሳብ እምበር ብስሚዕት ብችኮላ ክኸውን ከም ዘይብሉ ንውሽጢኺ ደጋጊምኪ ንገርዮ ምኽንያቱ ኣብ ንደት ኮይንኪ ዘኽፍእን ዘየኽፍእን ዝጠቅምን ዘይጠቅምን ፈሊኺ ክትናገር ኣይትኽእልን ሰብ ኣብ ልዕሊኺ ኣብ ዝሰሓተሉ ግዜ ንደትኪ ገንፊሉ ከይወፅእ ንደትኪ እተዝሕልሉ ግዜ ሃቢ ሰብ ኣብ ልዕሊኺ ኣብ ዝሰሓተሉ ግዜ ንደትኪ ገንፊሉ ከይወፅእ ንደትኪ እተዝሕልሉ ግዜ ሃቢ ስሚዕትኪ ምስ በረደ መልዕሊ እቲ ነገር ንምርዳእ ፈትኒ ቅድሚያ በባኺ ዘሎ ክፍተት መርምሪ ኣባኺ እንድሕር ክፍተት ተዘይሃልዩ ኣባኺ ክፍተት ተዘይሃልዩ ብዝተረጋግዐ መንፈስ ናብቲ ዝበደለኪ ሰብ ንጥያቄ ኺዲ ብፍቕሪ ብሰኸነ ሓሳብ ኣብ እትናገርዮ ግዜ ክፍተቱ ንምርዳእ ቀሊል እዩ ከምዚ ብምግባርኪ ሰብኪ ብጥብ ኣረንኪ ዳግም ከይደግም ኣጽኒዕኺ ፍቕሪ ድማ ኣትሪፍካ ኣለኺ ማለት እዩ ሓፍተይ ስለዚ ካብ ስሕተት ንዝብድለኪ ሰብ ፍቕርኺ ከይጉደልኪ ጉድኣቱ እናተኸላኸልኪ እትመኽርሉ መንገዲ ክትዝይድ ይግባእ ዝተሰሓተ ኩሉ ኣየድልየኒ ክትብል የብልክን ኣበይ ኢኹሞ ስንፍና ዘይብሉ ሰብ ክትረኽቢ ኣበይ ኢኹሞ ድንቁርና ወይ ክፍኣት ዘይብሉ ሰብ ክትረኽቢ ሓቢርክዮ እትነብሪ ሰብ ናይ መሬት ሰብ ብምዃኑ ስንፍና ወይ ክፍኣት ምህላው ይተርፍን ነዚ እውን ጎይታ ከም ተመን ጠበኛታት ከም ርግቢ የዋሃት ኩኒ ዝበለኪ ብተወሳኺ ከም ሓውኪ ክመኽረኪ ዝደሊ ናይ ሰብ መንበሪ ሰብ እዩ ሰብ ብዘይ ፍቕሪ ከም ዘይነብር ፍሉጥ እዩ እቲ ፍቕሪ ከዓ ኣብ ሰብ እዩ ዝርከብ ሕደር ገዛ ንምርካብ ብዙሕ ከም እትፅዕሪ ኣብ ሰብ እትረኽብዮ ገዛ ድማ ብዙሕ ፅዕርኪ እትረኽብዮ ብምዃንኪ ልቢ በሊ ኣብ ፍቕሩ ክተፅሊ እንተኾንኪ ፍቕሪ ክሂብኪ ስንፍኑ ኣብ ምቅላል ሓግዝ እዮ ሰብ ምፍጣር ተዘይኽእልኪ ሰብ ምስራሕ ትኽእል ኢኺ ብብዙሕ ትዕግስቲ ብብዙሕ ምርዳእ ስራሕክዮ ሰብ ድማ ፍቕሪ ሓልዮት እምነት ከይኾነልኪ ኣይተርፍን ብተወሳኺ ከም ሓውኪ ክመኽረኪ ዝደሊ ናይ ሰብ መንበሪ ሰብ እዩ ሰብ ብዘይ ፍቕሪ ከም ዘይነብር ፍሉጥ እዩ እቲ ፍቕሪ ከዓ ኣብ ሰብ እዩ ዝርከብ መሕደር ገዛ ንምርካብ ብዙሕ ከም እትፅዕሪ ኣብ ሰብ እትረኽብዮ ገዛ ድማ ንሱ እውን ሓቀኛ ፍቕሪ ዝኾነ ፅዒርኪ እትረኽብዮ ምዃንኪ ልቢ በሊ ኣብ ፍቕሪ ክተፅልሊ እንተኾንኪ ፍቕሪ ክሂብኪ ስንፍኑ ኣብ ምንቃል ሓግዝ እዮ ሰብ ምፍጣር ተዘይኽእልኪ ሰብ ምስራሕ ግን ትኽእል ኢኺ
ብብዙሕ ትዕግስቲ ብብዙሕ ምርዳእ ዝሰርሕኽዮ ሰብ ድማ ሓደ መዓልቲ ፍቕሪ ሓልዮት እምነት ከይኮነልካ ኣይተርፍን።